ሬዲዮ ኤሪሳት ዝተፈላለዩ ቋንቋታት ዘይካሰሉስ ኩሉ ግዜ ብቆፃፀሪ ኤርትራ ካብ ሰዓት 9 ክሳብ ሰዓት 10 ናይ ምሸት ኣብ ሓፂር ማዕበል ብ1126.9 ኪሎሄርትስ ወይ ኣብ 25 ሜትር ባንድ ዲሞክራሲያዊ ለውጢ ንምርግጋፅ ናብ ውሽጢ ሃገር ዝፍኖ መደብ ረድዮ ኤርትራውያን እዮም። ሬድዮ ኤሪሳት ሰላም ከምያምሲኹም ክብራት ተኸታተልቲ ሬድዮ ኤርሳት እንሆም ብዓል ሰዓት 9 ኮይኑ ስሩዕ ተነወ ሬድዮ ኤርሳት ፈሊምና ኣለና ንምክታልኩም ብክብርና ዓደምና ንሎሚ ዘተለናይ መደባት ክንላለይኩም ከነማ ዜና ክነበብ እዩ ቀፂሉ መደብ መቐለ ሒዝናልኩም ክንቀርብ ኢና መደብ ሕግን ፍትሐን መደብ ቋንቋ ብሌን ኣከታትሎም ዝቐርበልኩም ናይሎም መደባትና ክኾኑ እዮም። ደጊምና ደጋጊምና ምክታልኩም ብክብርና ዓደምና ዜና ክንቐድም ሰናይ ምክትታል ሰላም ዝኸበርኩም ሰማዕትና ሎም ረቡ 4 ክንደት ክተሽሚ እሳን ዝተዘደልናይ ዜናታት ሕትናልኩም ቀሪብና ኣለና ብቐዳምነት ኣርእስታቱ ኤምባሲ ኣሜሪካ ንእስራት ጋዜጠኛታት ኤርትራ ዘኪሩ ዩኒሴፍ ኢትዮጵያ ሓቢሩ ሩስያ ኣብ ዩክሬን ዛጌት ን5.5 ሚሊዮን ዩክሬናውያን ናብ ጎባብቲ ሃገራት ክስደዱ ገይሩ ኣርእስታት ክትከታተል ፀኒሕኩም ዝርዝራት ክትዕፍተ ናይ ምክትታል ብጣዕሚ ዝኾነ ወገን ወንዲ እዝኒ ጉጅለ ገፍ ኮይኑ ንገሰታትን ብልላትን እቲ ጉጅለ ክወቅስ ዝርከብ ኤምባሲ ኣሜሪካ በስምዓ ሕጂ እውን ብምክንያት ኣህግራዊ መዓልቲ ነፃነት ፕረስ ንኣስማትቶም ን10ታት ዓመታት በቲ ጉጅለ ተኣሲሮም ዝሰቕሉ ዘለዉ ኤርትራውያን ጋዜጠኛታትን ፀሓፍትን ኣብ ምጥቃስ ኣይርስዕናኩምን ኢሉ ኣሎ። ዳዊት ኢሶቅ ስዩ ኣየ ዳዊት ሃብተ ሚካኤል ማቴዎስ ሃብጣብ ሳየ ዮሃንስ ኣማልሒል ኣስራት ተመስለን ገበየሱስ ንዒድ ኣብደልቃድር ዮሴፍ መሓመድ ዓሊ ኣስማቶም ብሓውታን ዘፀዋዕና ገና ከምዘይረስዕናዮም ኣብዛ ኣህግራዊ ጥዕለት ፈልጥልና ንደሊ ዝበለ ኤምባሲ ኣሜሪካ